ሕራይ ሃይለኣብ፣ ካብቲ ተንቀሳቒስናሉ ዝቐነና ቦታ ናብ ቀዋሚ ቦታና ስቱዲዮና ተመሊስና ዘለና። ናይ ሎሚ ዕዱም ጋሻና መን እዩ ክኸውን? ዕላልና ኸ ኣብ ምንታይ ዘተኮረ እዩ ክኸውን? ንዓይን ንተዓዘብትን ክተላልየና። ናይ ሎሚ ዕዱም ጋሻና ሙሴ ቴድሮስ እዩ ዝበሃል። ሙሴ ቴድሮስ ኣብ ደረቕ ስእሊ እዩ ዝነጥፍ። ብሓፈሻ እቲ ዝወስዶ ስእልታት፣ ብኣካል እውን ምሳና ስለ ዘሎ ከዕልለና እዩ። ሙሴ፣ መጀመርያ ግን ኣነ ኣዝየ ዘመስግነካ። ስለምንታይ የመስግነካ መስለካ? ኣብ ዝሓለፈ ሰሙን ኣብ ባጽዕ ወይ ድማ ማሳዋ ተንቀሳቒስናሉ ኣብ ዝነበርና ኣጋጣሚ፣ ኣብ ገምገም ባሕሪ ገርግሶም ሓምቢስና ነርና። ሳምሪ ክገርመካ ኮርያ እያ ቀንያ። ኣብኡ ሰለስተ ግዜ ዝኸውን ኣጥሊቓያ ክሳብ ሳልስቲ። ናይ ብሓቂ በዛ ኮርያ እያ ቀንያ። ሕጂ ግን ናባይ ጽግዕ ኢላ ክትስኣል ምኽኣላ ይቕረ ኢልክለይ ኣለኹ መስለኒ። ብሓቂ ይቕረ ኢለልካ። ኦኬ። የቐንየለይ፣ የቐንየለይ፣ ሳምሪ። ሕራይ እስከ ሙሴ፣ መደብና ክንጅምር፣ መእተዊ ክኾነና ብድሕረ ባይታኻ እስከ ኣላልየና። ኣነ ካብ ኣብ 1986 ኣብ ኣስመራ ተወሊደ። ኣብ ዝዓበኹሉ ኸኣ ኣብ ኣስመራ፣ ኣብ ዝተማሃርኩሉ ካብ ቀዳማይ እስካብ ሓምሻይ ክፍሊ ኣብ ፈለገ ህይወት፣ ካብኡ እውን ካብ ሻድሻይ እስካብ ሻብዓይ ኣብ ደንበ ሰምበል፣ ካብ ሻምናይ ስጋብ 11 ክፍሊ ኸኣ ኣብ ቤት ትምህርቲ ቀይሕ ባሕሪ ማለት እዩ። ካልኣይ ደረጃ ቤት ትምህርቲ ቀይሕ ባሕሪ። ካብኡ ቀጺልና ናብ ኣገልግሎት ማለት እዩ። ምስ ጎየይቲ ኣትሌቲክስ ዞባ ማእከል ስጋብ ሕጂ ኣብኡ ኣለኹ። ሕጂ ኣብ ንጡፍ መስርሕ የለኹን። ግን ስጋብ ሕጂ ግን ምስኦም ኣለኹ ስቲል ማለት እዩ። ካልኣይ ከም ቀንዲ ዝፈትዎ ስራሕ ዝጥቀመሉ ኸኣ ኣብ ስእሊ እቲ ንብዙሕ ተጠቀምኩሉ ካብ 99 ከም ስራሕ ጀሚረዮ። ኣብቲ ስራሕ ከም ሰኣላይ ኮይነ ካብ ዝጀመርኩሉ ኸኣ ካብ 2001። ሶ፣ ስጋብ ሕጂ ኸኣ ኣለኹ ማለት፣ እቲ ፊልድ ናይቲ ስራሕ ማለት እዩ፣ ዓውዲ። ሕራይ ሙሴ፣ ጽቡቕ። ብጀካ እዚ ናይ ደረቕ ስእልስ፣ ኣብ ጉያ እውን ይነጥፍ እዩ። ኣብ ካልእ ግዜ እውን ከም ኣትሌት ኢልና እውን ኣብዚ ክነምጸካ ኢና። ንሎሚ ግን በዚ ናይ ደረቕ ስእልኻ ኢና ክነዕልል። ድሕረ ባይታኻን እቲ ስእሊ መዓስ ከም ጀመርካዮ እውን ክተዕልለና ጸኒሕካ። ብኸመይ ኢኻ ነዚ ሞያ እዚ ክትፈትዎ ክኢልካ ወይ ድማ ብኸመይ ኢኻ ክትጅምሮ ክኢልካ? እወ፣ ክጅምሮ ዝኸኣልኩ መጀመርያ ከም ስራሕ ናይ ፋሚሊ ስራሕ እዩ ነይሩ፣ ናይ ስድራ ቤት ማለት እዩ። ኣብ ፎቶ ኣስመራ ዝሰርሓሉ ዝነበርኩ ማለት እዩ። 99 ንእሽተይ ከም ስራሕ፣ ከም ቆልዓ ኮንካ ትሰርሕ ስራሕ ሰሪሐ ኣለኹ መጀመርታ ትብል። ሽዑ ግን ከም ትጅምሮ፣ እንዳዓበኻ እንዳዓበኻ ትጅምር ከለኻ ከም ስራሕ ትጅምሮ እሞ፣ ሶ ፍቕሪ ይሓድረካ። ሶ እቲ ፍቕሪ ምሕዳር እዩ ናብቲ ልክዕ ናብቲ ውሽጢ እንዳዓሞቐ እንዳዓሞቐ ዝኸይድ ከኣ፣ ከምኡ ናብኡ ከኣ ከምዚ ሞር ብዙሕ ዝፈለጥካሉ ነገራት ከኣ ከምዚ ክትፈልጦ ምስ ጀመርካ ነቲ ስራሕ ክዓብን ክጽብቕን እቲ ጽቡቕ ነገር ከመይ ጌርካ ብተውጽኦ ትብል ዕላማ ተበጊሰ ዝገበርክዎ ማለት እዩ። መብዛሕትኡ ስእልታትካ ከም ተዓዘብናዮ፣ ኣብ ርሑቕ ከባቢታት ውጽእ ኢልካ ዝሰኣልካዮ እዩ። እስከ ምስ መን ኢኻ ትገይሽ? መኣስ መኣስ ኢኻ ከተወስዶ እዚ ስእልታት? እወ፣ ኣብ ከምዚ ኣብዚ ከባቢታት ብፍላይ ካብ ኣስመራ ውጽእ ኢልካ፣ ካብ ዞባ ማእከል ውጽእ ኢልካ ዝሰኣልናዮ ከባቢታት ምስ ኤክስፕሎር ማለት እዩ። ኤክስፕሎር ትራቨል ኤጀንሲ ማለት እዩ። ኤጀንሲ ምስኦም ወጺና ንስእሎም ኣብኡ ከም ናቶም ሰኣላይ ኮይነ ዝወጸሉ ግዜ ኣሎ ንዖም ዝደልዮ። ኣብኡ ዝኸድናዮ እቲ ቦታታት፣ ወስድኻ እሞ እቲ ቦታት ትሪኦ፣ ከምቲ ንስኻ ኣብቲ ማለት ዝመሃሮ ዝነበርኩ ትምህርትታት ዝወስዶ መብዛሕትኡ ቱቶርያልን መጽሓፍትን ልክዕ ከምኡ ካብ ዓድና ኣሎ። በቲ ኩሉ እቲ ናይ ደገ ጥራይ ዘይኮነ፣ ብኡ ተማሂርና ጥራይ ዘይኮነ፣ ካብኡ ልክዕ ካብኡ ዝጽብቑ ነገራት ስለ ዘሎ፣ ሶ እሱ ብኣና ወጺኡ ኦር ንዓኹም ንኹሉ ህዝብና ከተርእዮ፣ እቲ ጽቡቕ ዘሎ ክትህቦ፣ ምስኦም ብምስራሕሲ ንዕኡ ቦታ ከፊትለይ ይብል ኣነ። ሕጂ ንዕኡ በቲ ናተይ ዝመሃሮ ዝነበርኩ መጽሓፍቲ ይኹኑ ወይ ዝኾነ ቱቶርያል ዝነበረ ቪድዮታት ማለት እዩ። ናይ ሕጂ እቲ ናህና ኸኣ ከነውጽኦ ዝደልየሉ መገዲ ንሱ እዩ ዝብል ኣነ። ኦኬ፣ ኣብዚ ግዜ ምስ ትራቨል ኤጀንሲ ወኪል ጉዕዞ ኢኻ ትሰርሕ ዘለኻ መስለኒ። መብዛሕትኡ ግዜ እውን ምስኦም ኢኻ ትገይሽ። ብኸመይ እዮም ንዓኻ ክመርጹኻ ክኢሎም ከም ሰኣላይ? ከም ሰኣላይ ብኸመይ? እወ፣ ጽቡቕ። ኣነ መጀመርታ ከም ሰኣላይ ዝመረጹሉ መገዲ፣ መጀመርታ ቅድሚ ናብኡ ምእታውና፣ ቅድሚ ናብኡ እቲ ስራሕ ምጅማረይ ኣብ ማሕበራዊ ኣገልግሎት ብፍላይ ካብ 2016 ይጥቀመሉ ነይረ። እቲ ጽቡቕ ከነርእዮ ዝብል መብዛሕትኡ ኣብ ዞባ ማእከል ዝነበረ በዓላት ይኹን ሃይማኖታዊ በዓላት፣ ዝኾነ በዓላት ዝነበረ ንሱን ናይ መርዓ ዝነበረ ስእልታት ስእለ የውፅኦ ነይረ እሞ ካብኡ ተመርኪሶም ሓደ ስእሊ ወሲዶም ንዖም ማለት እዩ። እዚ ብክኾነና ይኽእል እዩ፣ እቲ ንሓና ሓሳብ ክጠቕመና ይኽእል እዩ ብዝብል እዮም ናብቲ ቦታ ኣእትዮምኒ ዝብሎ ኣነ ማለት እዩ። ኣብ መገሻታት ኬድካ ዝተፈላለየ ስእልታት ትስእል ኢኻ፣ ኣብ ስቱድዮ ኮንካ እውን ስእልታት ትስእል ኢኻ። እቲ ፍልልዩ እንታይ እዩ? ኣብ መገሻ ኬድካ ትስእሎን ኣብ ስቱድዮ ኮንካ ትስእሎን ስእልታት? ኣብ ስቱድዮ ትስእሎ እዋ ፅቡቕ ፍልልይ ኣለዎ። መብዛሕትኡ ናይ ስቱድዮ ባዕልኻ ኢኻ ትሰርሖ። ካብ ሓደ ክልተ ሰለስተ ብዝብል በብትናቱ ብርሃን ፎኪስ ወይ ከቢድ ብርሃን እንዳሓወስካ ትስእሎ ዘለኻ ኣብ ስቱድዮ ኩሉ ብቲ ዘሎን ትደልዮን ሓሳብ እዩ ክትከይድ። ኣብቲ ወፂኻ ክስእል ከለኻ ግን መጀመርታ ሰዓት ክንደይ ኣለኻ? ምስኡ ከዓ እቲ ግዜ ኣለካ፣ ተዋሂብካ ዘሎ ግዜ ገደብ ኣሎ። ሕጂ ብኡ ተመርኪስካ ናይ ክንድዚ ሰዓት፣ ሰዓት ናይ ፋዱስ ናይ ሰዓት 6 ናይ ምሸት ከምኡ 6 ናይ ንግሆ ሰዓት 4 ብኡ ተመርኪስካ ናይቲ ናይ ምርኣይ ኣይድያ ሓሳባት ማለት እዩ። ንዑ ኢኻ ክትወስዶ። መጀመርታ ግን ቅድሚ ዝኾነ ምውሳድካ ትሓስብ እሞ ከመይ ትፅብቕ፣ ብኸመይ ኣንግል ትውሰድ፣ ብኸመይ ኩርናዕ ትውሰድ፣ ንዓን መሚኻ ንዓን ከተውፅአን ምፍታን ማለት እዩ። ብኸምኡ እዩ ሞር ነቲ እቲ ናህና ሓሳባት ብፅቡቕ ነገር ክቕበል ካብ ሰባት ብፅቡቕ ክረአ ጀሚሩ ማለት እዩ። ሕራይ ሙሴ ተመሊስናካ ኣለና። ኣብ ብዙሓት ደሴታት ኢኻ በፂሕኻ። እስከ ኣብኡ ዝሰኣልካዮ ስእልታት ወይ ድማ ድመሰጠካ ስእሊ፣ ኣብ ደሴታት ከ ምናልባት ምሳኻ ዝገሹ እውን ክህሉ ይኽእሉ እዮም። ትዕዝብታትካ እንታይ ይመስል? ኣብኡ ምስ ከድካ ብዓይኒ ካሜራ ክትሪኦ ከለኻ ንደሴታትና ከመይ ረኺብካዮ? ብጣዕሚ ዘሐጉስ እዩ። ካብተን ዝኸድክወን ከዓ በዓል ደሴ፣ ዶርጋም፣ ዱርጌላ፣ ማዶት ብጣዕሚ ከምዚ ሓንሳ ሓንሳሲ ቃላት ኣይኣኽሎን እዩ ነቲ ክትደልዮ ሓሳባት ብውሽጥኻ። እንኮ እሞ ይቕበሎ ዶ እቲ ናተይ ሓሳብ ብስእሊ ገይረ ጀባእ ንኽብሎም ማለት እዩ። ብስእሊ ገይረሲ ከርእዮም ክንድቲ ክገልጽ ዶ ይኽእል ብዝብል እዩ ሓደ ሓደ ካብቲ ስእልታት ዝገበርክዎ ማለት እዩ። እዚኣ ሓንቲ ካብቲኣ ማን ኤንድ ካመል ዝበልናያ ኣብ ውሽጢ ዳይቨርስ ኣለዉ። ውሽጢ ኣትዮም ዝሕምብሱ እቶም ንሶም ዝገሽናዮም ሰባት ናይ ጸዓዱ ነይሮም። ኣብ ውሽጢ ዳይቨርስ ኣትዮም ኩሉ ሪሰርች ደሰሳ ኣካይዶም ዝወፅሉ እዩ። ብጣዕሚ ሓጎሶም። ንሓ ኣነ ብዙሕ ዝሕምብስ ሰብ ኣይኮንኩን። ናይ ባህሪ ናይ ምሕምባስ ገለ ደሓን እዩ። ማቲ ብሕጂ ግን በቃ ከምዛ ከማኺ ውንጅር ኣይኮነን። ከማኺ ኣይፈርሐን እዩ። ብናቶም ክገልፁልካ ከለዎ ግን በቃ ኣብ ካልእ ዓለም እዩ ዘሎ፣ ኣብ ካልእ ዓለም ኢኹም ዘለኹም ዝብሉና ነይሮም። ዱርጋም ኣብ ዝነበርና እቲ ገማግም ማለት እዩ። እቲ ንዓና ዝወሰደና ጃልባ ማለት እዩ ዘሎ። እቲ ዘሎ ፅባቐ እቲ ኣብ እዋን ዕራርቦ ሓንሳ ሓንሳሲ ይኣክል ዶ ይኸውን በዚ ስእሊ ንዑ ክገልፆ እቲ ሓሳበይ ዝብለሉ ሕቶታት ይመፅእ እዩ። ሕጂ ብኸምኡ መራኸቢ ሜድያታት ዝጥቀመሉ ማለት እዩ። ይኣክል ሓሳበይ ክገልፅ ዶ ይኽእል ክንድዚ? እዚ ኸ እቲ ዝብሎ እቲ ኣነ ድሌተይሲ ክንድዚ ከስተማቕሮ ዶ ይኽእል? ሙሴ፣ እስከ ቅድሚ ካሜራ ምቕናዕኻ ናብቲ ክትስእሎ ደሊኻ ዘለኻ ቦታ ብዓይንኻ ማዕረ ክንደይ ተመሲጥካ መጀመርያ ርእይ ምስ ኣበልካዮ? ምናልባት እውን ንመጀመርያ ግዜኻ ክኸውን ይኽእል እዩ። እዋ፣ እዚኣ ሕጂ መጀመርታ ግዜ ዝኸድኩዋ ዓሚ 2018 ወርሒ 2 ከባቢ፣ 2019 ወርሒ 2 ከባቢ ዝኸድኩዋ እዩ እዚ። ሕጂ መጀመርታ ኣብቲ ጎቦታት ደይበ እሞ ፅቡቕ ክወስዶ እዩ ብዝኽእል ዝብል መጀመርታ ሓሲበ ደይበዮ። በቃ ማራ መሲጡኒ። ሶ ኣብ ላዕሊ ጎቦ ኖርማል ኮንካስ ኣይትድይቦን ኢኻ። ኢድካን እግርኻን እንዳሓወስካ ኢኻ ትድይቦ። 'Cause በይነይ ካብኦም ተፈልየ ኣብቲ ብደቂቕ ዝረአ ዘሎ ንሕና ንድቅሰሉ ዝነበርና እዚኣ ናህና መርከብ እያ። እዚኦም ከዓ እቲኦም ዓፋር ዝቕመጥሉ እዮም። ሕጂ ነዚ ኣብቲ ላዕሊ ከይደ፣ ኣብ ላዕሊ ከይደ ኮፍ ኢለ መጀመርታ። ቢኮዝ እቲ ኣየር ናብኡ ዘሎን እቲ ባሕርን እቲ ጽምዋ ምዃኑን መጀመርታ ንነብስኻስ ኮፍ ኢልካ ትርኢ እሞ ማዕረ ክንደይ ተስተማቕሮ። ብድሕሪኡ ኸ ከመይ ጌርካ ትስእሎ? እዚኣ ሕጂ ሓንቲ ስእሊ ኣይኮነትን። ሓሙሽተ ስእሊ ብሓንሳእ ተላገበት እያ። ኦኬ። ኣብ ሓደ ግዜ ዝሰኣልክያ ማለት እዩ። ስእላ ተላገባ፣ እቲ ፎቶሾፕ ይሕግዘካ እዩ ማለት እዩ። ምስ ግን ሓሳባት ድሕር ኣብ ሓንጎልካ ስኢልካዮ ንኸተውፅኦ ግዜ ይወስድኒ። ምስ ኣተኣሳሰር ሕቶ ኣለካ ድዩ? እወ፣ ምናልባት እስከ ሙሴ ምስ ኣጋይሽ ወይ ድማ ምስ በጻሕቲ እንዲኻ ናብቲ ቦታ ተንቀሳቒስካ፣ ስምዒታት ናይቶም በጻሕቲ፣ ርእይቶ ናይቶም በጻሕቲ ኸ ከመይ ነይሩ ክኸውን ይኽእል? እሶም ብዓይኖም እስንዱ ኣለዉ፣ ካሜራ እውን ነይርዎም ክኸውን ይኽእል እዩ። እስኻ ኸኣ ብካሜራ ትስንድ ኣለኻ። ገለ ናቶም ስምዒታት እውን ተዓዚብካ ክትከውን ትኽእል ኢኻ። ኣብ ገለ ኣጋጣሚ እውን ናቶም እንዳተመሰጡ ከለዉ ድሰኣልካዮ ርእየ ኣለኹ። እስከ ዕለና ብኣካል ከመይ ነይሩ ናቶም ናቶም ተምሳጥ ብጣዕሚ እዩ ዘሐጉሰካ። ዋላ ሕጂ መብዛሕትኡ እዚኣ ሕጂ ዝነበርናየን ሓድሽ ዓመት፣ ሓድሽ ዓመት ዕለት 1፣ 31፣ 1፣ 2፣ 3፣ 4 ኣብኡ ኢና ኣሕሊፍናዮ። መብዛሕትኦም ጥልያን እዮም ነይሮም። ካብ ናቶም ባላ እቲ ጥልያን ኣይትስማዓዮሲ እቲ ቋንቋኦም ገለገለ ኮላ በለሲሙ ክብለካ ከሎ፣ እዚኣ ናይ ጥልያን ማለት በቃ ወዲኦም ኣለዉ። ኩሉ ሻዕ ጥልያን እስኪ ኮላ በለሲሙ፣ ብጣዕሚ ካብዚ ንላዕሊ ጽቡቕ ነገር የለን ኢሎም ብኢዶም ይዛረቡ። ሕጂ ላይክ ኣብኡ ርኢኻስ ንዖም ዋላ ጽቡቕ ጌርካ ይስማዓዮስ ዋላ ካብ ኢዶምን ካብቲ ኩሉ ባህሪኦምን እሶም ክገልጹልካ ከለዉ ብእንግሊሽ ብጣዕሚ እዩ ዝገርመካ። ስለምንታይ ኩላትኩም ዘይትሕወሱና? ምጹ፣ ስለምንታይ ዘይትርእይዎ? ገለ ዝብል ብዝብል ሓሳባት የምጽኡልካ። ሕጂ ኣነ እውን ንኩላህና ዝኸውን ሰነድ ክቐርብ እየ ዝብል። ሶ ኩላህና ከዓ ንዕኡ ጀባእ ክንብሎ ከዓ እየ ዝደልዮ ማለት እዩ። ብልክዕ ሓቀም እዩ። ኣዝዩ ደመስጠካ ወይ ድማ ዘገርመካ ናይ ተፈጥሮ ጽባቐ እዩ ዘለዎ። ሕራይ ናብ ካልእ ሕቶታትና ክንሰግር ሙሴ፣ ኣብ ማሕበራዊ መራኸቢታት እውን ትነጥፍ ኢኻ። እቲ ዘለካ ኣሳእል ኣብኡ ብምዝርጋሕ ዝተፈላለዩ ርእይቶታት ድዩ ወይ ድማ ካልእ ኣደነቕቲ ነገራት ትርእየሉ ኢኻ። ብኸመይ ኢኻ ጀሚርካዮ? መዓስ እዩ? ብደስታ ናተይ ኣብ ዝኾነ በዓላት ተሳቲፈ እሱ ይዝርግሕ ኣሎ። ብኡ ኣንጻሩ ሞር እቲ ሰባት ዝበዝሐ ዝርእዮን ዝበዝሐ ዝግደሰሉን ዝበዝሐ ዘስተውዕለሉን እቲ ስእልታት ተገዳስነት ዝበዝሐ ከይዱ ማለት እዩ። ሶ እዚስ እሞ ናይ ሓሳብና ክንገልጽ ዘይንኽእል። ኣነ እቲ ደስ ኢሉኒ ዝገብሮ ዝነበርኩስ ኣትሊስት ካብ ሓሳብ ክገልጽ ከለኻስ እቲ ጽቡቕ ዘሎ ንኸተውጽኦ ሶ ይሕግዘካ ማለት እዩ። ኣነ ሕጂ ብኖርማል እዩ ጀሚረዮ፣ ፌስቡክ፣ ኢንስታግራም ዝጥቀመሉ ማለት እዩ። መኣስ ኢኻ ጀሚርካዮ? እስከ ብዓመተ ምህረት? ዓመተ ምህረት 2016 ጀሚረዮ። ሕጂ ጀሚረዮ ምስኡ ሕጂ ብጣዕሚ ተገዳስነት ከይዱ ካብቲ ኣነ ብስራሕ ዝደልዮ ብስራሕ ኢለ ዝጀመርክዎሲ ናብቲ ንደስ ዝብለኒ ኢለ ዝገለጽክዎስ ሞር ከማኒ ንሱ ተገዳስነት ረኺቡ። ዝኸበርኩም ተኸታተልትና ተመሊስናኩም ኣለና። ሓይለኣብ፣ ሕቶና ናብ ሙሴ እንታይ ክኸውን? ሙሴ ተመሊስናካ ኣለና። እስከ ካብ 2016 ኢኻ ብዕቱብ ሒዝካዮ ማለት እዩ ደረቕ ስእሊ ምስኣል። ክሳብ ሎሚ ኣብዚ ውሽጢ 4 ዓመት እዩ ዝኸውን ዘሎ። ክንደይ ስእልታት ክህልወካ ይኽእል ኣብ ሰነዳትካ ማለት እዩ? ኣብ ሰነዳተይ እዋ ክህልወኒ ዝኽእሉ ዳርጋ ካብ 40 እስካብ 50 ሽሕ ዝኾን ስእልታት ክህሉ ይኽእል እዩ። ካብ 40 ክሳብ 50 ሽሕ ዝኾን። ክሳብ ክንድኡ ስእልታት ኣለካ? ኣዝዩ ብዙሕ ስእልታት እዩ። ኣዝዩ ብዙሕ ስእልታት እዩ። ካብኡ ኣብቲ ማሕበራዊ መራኸቢታት ከም ዝበልኩኻ ኣብ ሓደ ዝተገብረ በዓላት ብዙሕ ክሰኣል ይኽእል። ካብ 200 እስካብ 400 500 ይሰኣል እሞ ካብኡ 10 ወይ 5 ወይ 15 ከዓ ማሕበራዊ መራኸቢታት ትዝርግሖ ማለት እዩ። ሕጂ ኩሉ ይኮንካን ጽቡቕ ክኸውን ይኽእል። እተን 10 ንብላ ግን ወይ ዳሕና 10 ዋላ ንበል ነሰን ክገልጽኦ ይኽእላ ዶ ብዝብል እሰን እቲ ጽቡቕና ክወጽእ ኣለዎ ብዝብሎ እቲ ጽቡቕ ዘሎ ንኸርእዮ ዝፍትኖ ዘለኹ እየ ዝዘርግሖ። ሕጂ ንዕኡ ግን ንዕኡ ንኽትረኽቦ ብዙሕ ስእልታት ትወስድ ኣለካ። በዚ ኩሉ ስእልታትካ ሰኒድካ ናብ ማሕበራዊ መራኸቢታት ዘርጊሕካዮም ዘለኻ፣ ካብ ተዓዘብቲ ወይ ድማ ካብ ናትካ ተኸታተልቲ፣ ቅድሚኡ ግን ክንደይ ዝኣኽሉ ተኸታተልቲ ይህልዉኻ? እወ፣ ብተኸታተልቲ ዳርጋ ልዕሊ 14 ሽሕ ተኸታተልቲ ክህልወኒ ይኽእሉ። ኣዝዮም ብዙሓት ተኸታተልቲ እዮም ዘለዉኻ። እስከ እቲ ግብረ መልሲ እንታይ ይመስል? ከምዚ ነዚ ክንሪኦ ዝጸናሕና ስእልታት ኢኻ ኣብ ኢንስታግራም፣ ፌስቡክ፣ ከምኡ ከዓ ዝተፈላለዩ እንታይ ዝበሃል ትዝርግሖ። ግብረ መልሲ ናይ ሰባት እንታይ ይመስል እቲ ግብረ መልሲ? ንስእልታትካ ማዕረ ክንደይ እዮም ዝምሰጥሉ? ማዕረ ክንደይ እዮም ዝሕጎስሉ? ማዕረ ክንደይ እዮም ከ ሓበሬታ ዝረኽብሉ? እወ፣ እቲ ብጣዕሚ ጽቡቕ ኢኻ መልሲ ትረክብ። ከም ክትጅምሮ ከለኻ ዝነበረን እዚ ሕጂ መልሲ እንታይ ክትገብር ኢኻ ዝብል ሕቶ እውን እንዳመለስካ ኢኻ ትኸይድ ማዕረ ማዕረ እዩ። ቢኮዝ እቲ ዝደልይዎ እቲ ዝተኻየደ በዓላት ከመይ ኣሎ፣ እቲ ትኸዶ ዘለኻ፣ እቲ ስእልታት ትገብሮ ዘለኻ ብጣዕሚ ጽቡቕ ኣሎ፣ ቀጽሎ፣ በርትዕ። ሙሴ፣ ስእልታትካ ብጀካ ኣብቲ ኣብ ማሕበራዊ መራኸቢታት ትዝርግሖም ወይ ድማ ኣብ ናይ ውሽጢ ዓድና ዘሎ መራኸቢታት፣ ኣብ ካልእ ሚድያታት እውን ይረኣዩ ድማ ከምኡ ክብሉ ሰሚዐ ነይረ እሞ ብዛዕባ እዚ ክተዕልለና። እወ፣ ብፍላይ ኣብ 8 ሓምለ ዝተኻየደ 2018 ማለት እዩ፣ ኣብይ ኣሕመድ ኣብ ኤርትራ ዝተረኽበሉ ግዜ ካብ ንግሆ ሰዓት 7 ክሳብ ሰዓት 11 ኣብ መገዲ ኢና ነርና ክስእል። እቲ ዘሎ ሃዋህው ከመይ ከም ዘሎ ክንገልጸሉ ዝፈተናሉ ግዜ ማለት እዩ። ሽዑ ሓደ ካብኦም ዝነበሩ ትምሰጠሎም ዘለኺ? ናይ ብሓቂ ደስ ዝብለካ እዩ። ብፍላይ እቲ ናይ ተፈጥሮ ጽባቐሲ ኣዝዩ ደስ ዝብለካ እዩ። ኣብቲ ደሴታት ከይዱ ዝሰኣሎስ እንታይ ከዘኻኽረኒ ጸኒሑ፣ ኣብ ደሴት ሓራት ከይድና ኣሎ ኣብ ዝነበርና እዋን ዝተሰኣልናየን ኣሳእልሲ፣ ንሕና እኮ ልክዕ ከም ሙሴ ብዓይኒ ሞያ ኣይኮናን ወይ ድማ ሓሲብና ኣይኮናን ተሳኢልናሉ፣ ግን ደስ ስለ ዝብለካ ዝነበረት፣ ብፍላይ ኣብቲ ናይ ዓራርቦ ግዜ ዝነበረ ኩነታት ገለ ንዑስ ከዘኻኽረኒ ጸኒሑ። ምስናድሲ ማዕረ ክንደይ ኣገዳሲ ምዃኑ ከዓ በቲ ንሱ ክንድዚ ኣሳእል ሰኒደ ኣለኹ ምባሉስ ምስ ግዜስ ማዕረ ክንደይ ጽቡቕ ነገር ምዃኑስ ክርዳእኒ ጸኒሑ። ከምኡ ከዕልል ጸኒሐ ምስ ውሽጠይ። ሕጂ ሓደ ካብኦም እዚኣ ኣብ ኣልጀዚራ ኦር ፐርል፣ ኣልጀዚራ ቲቪ፣ ፐርል ኦፍ ኣፍሪካ፣ ካልኦት ሜድያታት እዮም ብቐረባ ዝረኸብኩም ዝነገሩንን እየን። እዚኣ ስእሊ ኣብ ሽዑ ተወስደት፣ ንእሽተይ ህፃን እያ ባንዴራ ሒዛ፣ ፕሬዚደንት ኣብይ ኣሕመድ ፕለስ ፕሬዚደንት ኢሳያስ ኣፈወርቂ መሓዛ ማልያ ዝገበረት፣ ከም ካብቲ ናቶም ኣርእስቲ ዝሃብሉ እታ ቆልዓ ናጽነት ወጽያ ዝብል ዳርጋ ጽሑፋት እዩ ነይርዎም ኣብኡ፣ እቲ ናቶም ሰነድ ማለት እዩ። ኣብ ኣልጀዚራ ማለት እዩ። ኣብ ኣልጀዚራ ዋላ ፐርል ኦፍ ኣፍሪካ ኣብቲ ናይ ማሕበራዊ መራኸቢታት ተሳውን ዓበይቲ በዓል ትዊተራት እውን ነይሩ። ቢኮዝ ኣነ ስለ ዘይጥቀመሉ እሱ፣ ቢኮዝ ሰባት ጥራይ ዝነገሩካ፣ ብፍላይ ኣብ ኢንስታግራም መልሲ መጹኻ እዮም። እቲኦም ቀንዲ ንዕኡ ዝከታተሉ ሰባት ኣብ ከምዚ ከምዚ ወፂኡ ኣሎ ገለ ኢሎም መልሲ ይነግሩኻ። ኣብዚ ናህና ብቐሊሉ ምስኡስ ኣይተላለኹ ምስ ካልኦት ሜድያታት ማለት እዩ። እዚ ብዙሕ ኣጋልፅታት ይነግሩኻ እዮም ናይዚ። ምስ ረኣኻያ እስከ ሙሴ እንታይ ተሰሚዕካ? ስእልኻ ኣብ ሓደ ሜድያ ምስ ረኣኻዮ እንታይ ተሰሚዕካ? ሓንሳ ሓንሳ ኣይፅበይን ኢኻ። ኣነ ብጣዕሚ ይፅበይን እየ። ኣነ ዝጀመርኩ ከም ዝበልኩ ኖርማሊ እቲ ዝደልዮ ሓሳበይ ክገልፅ ከለኹ፣ እቲ ፅቡቕ ኣሎ ኢለ ዝገልፆ ከለኹ፣ ኣብ ናተይ ሓሳብ ተቐቢሎም ኣብ ናቶም ፈትዮም ኣብታት ሜድያታት ክዝርግሕዎ እንከለዉ እውን ተቐባልነት ረኺበ ኣለኹ ዝብል እዩ። ማለት ናተይ ሓሳብ እዚ ክስጋዕ ክንድዚ ኣብቲ ሰባት ታሽሙ ፈጢሩ፣ ፍቕሪ ፈጢሩ ኣሎ እቲ ስእሊ ማለት እዩ። ዕላል ምስ ሙሴ ዝመቀረና ንመስል መደባትና ዝጎሰናዮም ኮይኑ ዝስማዓኒ ኣሎ። ምክንያቱ ሰዓታት እንደ ዝርኢ ዘለኹ። ዝቕፅል ትሕዝቶ መደብና እንታይ ክኸውን ሓይላብ? ዝኸበርኩም ተኸታተልቲ መደብ ማእገር፣ ዝቕፅል ትሕዝቶ መደብና፣ ኣብ ዝሓለፈ ሰሙን ኣባላት ማእገር ናብ ሰሜናዊ ቀይሕ ባሕሪ ተንቀሳቒስና ነርና ማለት እዩ። ምስ ኣባላት ሓይሊ ኣየርን ሓይሊ ባሕርን፣ ሕጂ ኣብቲ ኣጋጣሚ ዝነበረ ትዕዝብቲ ምስትምቓር ምስ ኣባላት ማእገር ማለት እዩ። ሳምሪ፣ እስከ ምናልባት ካብኣ ከይወፃና፣ ኣባላት ማእገር ኣብ ሰሜናዊ ቀይሕ ባሕሪ ተንቀሳቒስና ኣሎ ኣብ ዝነበርና ኣጋጣሚ ማለት እዩ። እንታይ ዝመሰጠኪ ነገር ነይሩ? ንእሽተይ ዶ መዕለልክኒ? ዝገርመካ ኩሉ መሳጢ እንድዩ ነይሩ። ዋላ እቲ ብሓባር ጉዕዞ ኣብ ብዙሕ ግዜ ሲ ካብ ሰለስተ ክልተ ዘይበዝሕ ሰባት ኢኻ ንመገሻው ብስራሕ ይኹን ዋላ ብዝተፈላለየ ትኸይድ። እዚ ናይ ዝሓለፈ ዝነበረ ጉዕዞና ግን ክሳብ 16፣ 17፣ 20 ንመልእ ኣባላት ኢና ብሓንሳብ ተጓዒዝና። እቲ ካብ መጀመርያ ካብዚ ቦታ ስራሕና ክንነቅል ከለና ዝነበረ ሃዋሁ ናይቲ ሰብ ኣዝዩ ደስ ዝብለካ። ንስራሕ ጥራይ ኢልካ ኣይኮንካን ትኸይድ ዘለኻ፣ ምስቲ ሰብ እውን ትላለ ኢኻ። ብዛዕባ እቲ ቦታታትካ ኣነ ዝፈልጦ እንዳዕለልኩ፣ ሓይለኣብ ትፈልጦ ምሽ፣ ካብ ድርፎ ኣትሒዝና እዩ እቲ ናህና ናይ ምምሳጥ ወይ ድማ ናይ ምግራም በቲ ከባቢ እንዳጀመርና ኸና ማለት እዩ። ክሳብ ውሽጢ ባሕሪ፣ ስጋብ ውሽጢ ባፅዕ ንበፅሕ ማለት እዩ። ብድሕሪኡ እውን ኣብኡ ዘካየድናዮ በረራ ይኹን ብናይ መርከብ ጉዕዞ ማለት እዩ። እቲ ኣብ ብጉዕዞ እንገብሮ ዝነበርና ብሓንሳብ ወሪድካ ትሰኣል ኣብቲ ማለት ሙሴ ምሳና ከይዱ ነይሩ ተትኸውን እስቲ ክሓስብ ጸኒሑ። ክንደይ ኣስኣልሲ ምወሰድካ ነይርካ። ምክንያቱ ምስቲ ዝነበረ ናይ ቅርፂ መሬት ይኸውን፣ ግመ፣ ፅቡቅ ግመ ይሽፍነካ። እንደገና እቲ ቦታ ኸዓ ክረምቲ ስለ ዝኾነ ኣዝዩ ልሙዕ እዩ ነይሩ። ኩሉ ኣብቲ ዝተፈላለየ እምባትካላ፣ ደንጎሎ፣ ገለ ወሪድካ ኩሉ ትሰኣሎ ዝነበርካ ሲ ኣዝዩ ደስ ዘብል። ካልእ ከዓ ንእግሪ መንገድና ዝረኸብናዮ እውን ልኡል ጎይትኦም ዝበሃል ብምኽንያት ዝኽሪ ፈንቅል ኩሉ ግዜ ዓመት ዓመት ብእግሩ ካብ እሞ ሓጀር ክሳብ ባፅዕ ዝበፅሕ ሰብኣይ እውን ኣብ እግሪ ጉዕዞና ረኺብናዮ ነርና። ሓደ ካብቲ ኣዝዩ ዘደነቐናን ዝመሰጠና ንኹላትና እዩ። ብጣዕሚ ድኾራዕናሉ እዩ። ናይ ብሓቂ። ካብ እሞ ሓጀር ናብ ናቕፋ እዩ ብመንገዲ ሰሜን ቀይሕ ባሕሪ ገይሩ ንናቕፋ ክኸይድ፣ ካብ ናቕፋ ንባፅዕ ክምለስ። ንባፅዕ ክምለስ። ብእግሩ እዩ። ማለት ደስ ዝብለካ እቲ ናቱ ተበግሶ ሲ ኣዝዩ ደስ ዝብለካ ንዝኽሪ ፈንቅል ኢሉ ዝገብሮ ነገር እዩ ማለት እዩ። እዘን ካልእን ኣዝዩ ደስ ዝብለካ እቲ ዝነበረ ሰሓቕ ፀወታ ስራሕካ ከይዘንጋዕኻ ዝነበረ ከዓ ደስ ኢሉኒ። እስከ ኣብቲ ኣጋጣሚ ክንደይ ስእልታት ወሲድክ ትኾኒ? መብዛሕትኡ ግዜ እስኽን ልዋምን ኢኽን ትስእላ ነርክን። ንሕና ተሰኣልቲ ጥራይ ኢና ነርና። ክንደይ ስእልታት ወሲድኪ ኣብ ውሽጢ ሓሙሽተ መዓልቲ ብግምት? ክሳብ 2000 ዝኸውን ስእሊ በፂሑ ኣሎ። እቲ ኣብታ ሞባይል ናይ ልዋም ዝተሰኣልናዮ ስእሊ ማለት እዩ። እቶም ዝተፈላለዩ ሰባት ዝሰኣሉና ዘይተኣከበ ከዓ ኣዝዩ ብዙሕ ስእሊ ኣለና። ንሙሴ ክነርክቦስ ተቐሪብና ኣለና ማለት እዩ። በዚ ሞያ እዚ ሙሴ እቲ ክሳይ ሴቲ እንዳሃለዎ ገለ እዩ ዝስእል። ንሕና ግን ፅቡቅ ነገር ስለ ዝረኣና ተገዒልና ንስኣል ገለ ኣዝዩ 2000 ዝኸውን ኣሳእልሲ በፂሕና። ስለዚ ኣብ ውሽጢ ሓሙሽተ መዓልቲ 2000፣ ዝያዳ 2000 ስእልታት ኢና ወሲድና፣ ዳርጋ ተቃሪብናካ ብዝብል እዩ። ማለት እዩ። ስእልታትና ብኸመይ ኢና ወሲድናዮ? ሕጂ እውን ፅንሕ ኢልና ከነርእየካ ንኽእል ኢና። ይእርመና ከዓ ንእግረ መንገዱ። ፀገም እዩ። ኣወሳስዳ ስእሊ ማለት እዩ። ካልእ ንዓይ ከዓ ሳምሪ ዝመሰጠኒ ነገር እንታይ ነይሩ? ብዘይካቲ ናይ ባሕሪ ጉዕዞ፣ ናይ ኣየር ጉዕዞ ከምዚ ክትብል ንፅናሕኺ፣ እቲ መደባት እውን ካብ ትማሊ ዝሓለፈ ሰንበት ጀሚርና ኢና። እንዳቐፀለ እንዳቐፀለ እውን መደባትና ክኸይድ ማለት እዩ። መደባትና ምስ ወዳእና ኣብቲ ናይ ዕረፍቲ ሰዓታትና ኣብ ግዜ ለይቲ ማለት እዩ። ክሳብ ሰዓት 2ን ፈረቓን ክሳብ ሰዓት 3 ዘዕለልናሉ ግዜ እውን ነይሩ ማለት እዩ። ኣብ ሓንቲ ክላስ ተኣኪብና ኣባላት ማእገር። ሕጂ ኣብ ውሽጥና ሰብ ሓዳር ኣለና፣ ደይተመርዓዉ ኣለዉ። ከምኡ ስለ ዝኾነ ሕጂ እንታይ ኢና ኣልዒልና፣ ንዓና ገለ ሓበሬታ ክኾነና ዝኽእል፣ ከም ኣስተምህሮ ክኾነና ዝኽእል ክትዕ እውን ኣልዒልና ነርና ብዛዕባ ማሕበራዊ ህይወት ማለት እዩ። ፍቕሪ ኣብኡ ኣሎ፣ ኩነታት ሓዳር ኣብኡ ኣሎ፣ ዝተፈላለየ ናይ ማሕበራዊ ህይወት ማለት እዩ። ስለዚ ከመይ ኢልካ ትዓቢ፣ ከም መንእሰይ ኮንካ ኣብዚ ፅቡቅ ደረጃ ትበፅሕ ገለ ኣዝዩ ብዙሕ ነገራት ኢና ኣልዒልና። ቀፃልነትካ ብኸመይ ክትዕቅቦ ክትኽእል ኣለካ፣ እቲ ዕብየትካ፣ ሞያኻ፣ ብዙሕ ኣርእስታት ኢና ኣብኡ ኣልዒልና። ሳምሪ ብዙሕ ነገር ተማሂርካ ክትኮን ትኽእል እዩ። ናይ ብሓቂ። ተስፋ ገብር ኣብቲ ኣጋጣሚ። ብዙሕ ብዙሕ ትምህርታት ኢና ተማሂርና። ምክንያቱ ሲ ካብ ዝተፈላለዩ ሰባት ዝተፈላለየ ሓሳባት ኢኻ ትክእል። ነቶም ነዚ ስራሕ ፅፉፍ ንክኸውን ዝወደቡ ኣባላት ሓይሊ ኣየርን ሓይሊ ባሕርን ኣዚና ኢና ነመስግኖም። ሙሴ ተመሊስናካ ኣለና። ሕራይ ሙሴ፣ እስከ ሓንቲ ስእሊ ልዕሊ 1000 ቃላት ይበሃል እዩ እሞ፣ ከም ሰኣላይ ነዚኣ ከመይ ትሪኣ? ኣረዳእና እስከ። እዋ፣ ልዕሊ 1000 ቃላት ሓቂኻ። ኣነ በቲ ናተይ ዕላማ እውን ኣነ ክስንዶ እንከለኹ ነቲኦም ከርእዮም ዝደሊ በቲ ናተይ ሓሳባት ነቲኣ በዓል ነቲኣ ኩነታት ዘላ ክገልጽ ድሕር ክኢለ በቲኣ ስእሊ ገይረ ክገልጾ ዝኽእል። ኣነ ለካ ዋላ ብቓላይ ገይረስ እዚኣ ጽብቕቲ ስእሊ እየ ክብላ ኣይክእልን እየ። ቢኮዝ እቲ ዝነበረ ሃዋሁ ግን ልክዕ በቲኣ ናይ ናተይ ክትገልጻ ትኽእል እየ ዝፍትን። እቲኣ ዝፈተንኩ ከዓ ኣትሊስት ካብቲኦም ሰባት ትሪኦም፣ ካብቲኦም ናትካ ቪወርስ ዝርእይዎ ማለት እዩ። ቪወርስ ክትሪኦም ከለኻ እቲ ሓሳበይ ትቕበልዎ ኣለዉ። እቲ ክንዲ 1000 ቃላት ዝብሎ ዘለኹስ ናይ ብሓቂ ይመጽእ ኣሎ ማለት እዩ ኢኻ ትብሎ ማለት እዩ። ሓራይ ሙሴ፣ ከም ሰኣላይ ዘጋጥመካ ብድሆታት እንታይ ኣሎ? ወይ ድማ ዓብዪ ማለት ገለ ብድሆ ሰጊርካ ዝሰኣልካያ ስእሊ ተላ ዘይትርስዕ ኣጋጣሚ? ኦኬ፣ ኣሎ። ሕጂ ክልተ ኣለዋ። እሰን ከዓ እንዳረኣኹ ይሓይሽ ብል ከዓ ሓንቲ እኮ ርእየ ነይረ። እዛ ናይ መርዓት ስእሊ ክትርእያ ጸኒሕኪ ዲኺ? ኣባይ ጸኒሓቶ እኮ። ክትምርዓዊ ከለኺ ባዕሉ ክስእለኪ ክኽእል ኣለዎ። ኣዝዩ ጽቡቕ ስእልታት እዩ ዝወስድ ዋላ። ክርእየኪ ጸኒሐ እንድየ፣ እተን ናይ መርዓ ስእሊ ክመጻ ከለዋሲ ፍሽኽ ተመሲጥኪ ትርእየን። ኣይላወይ ተስተውዕልኩም ጌርካ እዋ። እዚኣ ክትከዳ ከለኻ ባዳ እዩ። ባዳ ካብ ባጽዕ ዳርጋ 4-5 ሰዓት ኢና ተጓዒዝና ብመኪና፣ ነዊሕ። እቲኣ መጀመርታ መዓልቲ ዳርጋ ሓዲርና ኣብ መገዲ ከይድናያ ማለት እዩ። ዳርጋ እቲ ቦርደር ናይ ኢትዮጵያ ወገን ዝነበረ ማለት እዩ። ንዓ ንክትከዳ እቲ ቦታ ብጣዕሚ ሃላኺ፣ ደዘርት ሃላኺ። እቲ ዝነበረ ሃዋሁ ብኸመይ ክትገልጾ ትፍትን፣ ብዝፍትኖ ዝነበርኩ መረ ድኻምን ዝነበሮ መገዲ ማለት እዩ። ሕጂ ንዑ ግን ኣብዚኣ ንሪኣ ዘለና እዚ ናይ እሳተ ጎመራ ዝነኸሎ ጎቦ እዩ እዚ፣ እዚ ማይ ዘሎ ትሪእዎ ኦኬ፣ ዘለኻ። ኣብ ማእከል ባዳ እዩ መስለኒ። እወ፣ ካብ ልክዕ ባዳ ዘይኮነ፣ ካብ መገዲ ሰዓት ብገመል ትኸይድ ኢኻ። ገመል እውን ንመጀመርታ ግዜ እየ ብገመል ተወጢሐ ክኸይድ። ብሰዓት ዝኣክልስ ብገመል ተጓዒዝካ ብገመል ማለት እዩ። ተጓዒዝና። ተጓዒዝና እንደገና ናብቲ ጎቦ ደይብና፣ ካብ ጎቦ ምድያብካ ንታሕቲ ክትወርድ ኢኻ። ብጣዕሚ ርሱን እዩ። ኣብ ወርሒ 5 ገለ ከባቢ ዝነበረ ዓሚ ማለት፣ ወርሒ 5 ከባቢ ንታሕቲ ኢኻ ትወርድ ኢኻ። ታሕቲ ወሪድካ ትረስኒ እግርኻ ኣይትኽእሎን እያ። ኣይትኽእሎን እያ። ካብቲ ናብቲ፣ ኣብ ናብቲ፣ ኣብ ናብቲ፣ ኣብ እናበልካ ትወርድ። ግን እዚ ኩሉ ሰዓት ዝተጓዓዝናዮ ኣብዚ ማይ ምስ ሓንበስና እዩ ተኸፊሉ። ኩሉ እቲ ዝነበረ ድኻምስ ወፂኡ። ወፂኡ። ነዚ ኢና ንብሎ ዝነበርናስ ኣብቲ ቦታ ምስ ኣተና፣ ኣብቲ ምስ ሓንበስና፣ ነዚ ሙሉ ድኻም ኣብዚ ተኸፊሉ። ሕጂ ከምዚታት ኣሎ። እቲ ሓንቲ ከዓኒ ኣብ ጎባ እያ፣ ኣብቲ ባዳ ኣይላንድ ዝነበረ። ሳምሪ፣ ብጣዕሚ ደገርም ነገር እዩ። ኣብ ገማግም ባሕሪ ክትሕንብስ ትኽእል። እዛ ንሪኣ ዘለና ስእሊ ከዓኒ ኣብ ማእከል ምድረ በዳ ኣብ ባዳ እያ። ኣብ ምድረ በዳስ ንእሽተይ ደሴት እያ ማለት እዩ። ሕጂ ኣብኣ እውን ክትሕንብስ ትኽእል፣ ከምዚ ክዕለና ዝጸንሐ። ብጣዕሚ ጽቡቕ። ኣብዚኣ ከዓኒ እቲኣ ናይ ዓንተወይ ማለት እያ፣ ንክድይባ ዳርጋ ብዙሕ ኣይትወስድን እያ፣ 15 ደቂቃ ገለ ደይበላ ኣለኹ። ግን እግርኻን ኢድካ እንዳሓወስካ እያ። ምካዝ እቲ ናቱ ደስ ዝበለኒ ቦታ ስለ ዝነበረ ናይ ግድን ክድይባ ኣለኒ ዝበልኩ እዩ። ሕጂ ኣብኡ ዳርጋ ኮፍ ኢልካ ረጊእኻ ሓንሳ ሓንሳ ንሕልናኻ ዕረፍቲ ትህቦ ኮይኑ እቲ ዘሎ ሃዋሁ፣ እቲ ጨንኡ፣ እቲ ናቱ ከተስተማቕሮ ትፍትን ማለት እዩ። ካብኡ ማዕረ ማዕሪኻ ክትገልጾ ብስእሊ ጌርካ። እዚአን ክልተ ከምዚ እዚኣ ኣይላንድ ደሴታት ብጣዕሚ እየ ዝፈትዋ። ካብ እዚኣ ካልኣይቲ ትብላ ማለት እዩ። ካብቲአን ቀዳመይቲ፣ እቲኣ ቀዳመይቲ ነበራ፣ ዝኸፈሎ ነገር ኣሎ ማለት እዩ። እቲ ምሕንባስና እዚኣ ከዓ ኣትሊስት ናቱ ጽባቐ ንኽትሪኦ ንኽተስተማቕሮን ኣብቲ ላዕሊ ኮይንካ ኢንጆይ ክትገብሮን ብጣዕሚ እዩ ደስ ዝብለካ። ከቢድ ስራሕ እዩ፣ ኣዝዩ መስዋእቲ ዝሓትት እዩ። ግን እቲ ጽቡቕ ነገሩ ከምዚ ጌርካ ተጓዒዝካ እቲ ተምጽኦም ፍርያት እዩ እቲ ንዓኻ እቲ ድኻማትካ ዘፈኹሰልካ ወይ ድማ ከም ዘይደኸምካ ኮይኑ ዘርእየካስ እቲ ጽቡቕ ነገሩ ምስ ተራእየካ ወይ ድማ እቲ ናቱ ፍርያት እዩ። ትኽክል። ንሕናሲ በዚ ክንሪኦ ዝጸናሕና ስእሊ ጥራይ ኢና ክንድነቕ ጸኒሕና። ንዕኡ ንኽትስእል ትወስዶ መሰናኽላትን ጻዕርታትን ግን ኣዝዩ ከቢድ ምዃኑ ገለ መረዳእታ እውን ወሲድና ኣለና ማለት እዩ። ዝኸበርኩም ተዓዘብቲ፣ ተመሊስናኩም ኣለና። እዚ ንሪኦ ዘለናሲ ዝተፈላለዩ ሕውስዋስ ጽባቐታት ይረኣየና ኣሎ መስለኒ። እትጥቀመሉ ጥበብ እንታይ እዩ? እቲ ብፍላይ ምስ ብርሃን ዝተተሓሓዘ ሎንግ ኤክስፖዠር ፎቶግራፊ ይበሃል። ንነዊሕ ደቓይቕ ትኽፈት እሞ ከምኡ ጌርካ ንኽስእሎ። እቲ ዘሎ ብሰባት ንብሎ ንመብዛሕትኡ ስእልታት ንዛረቦ ነበርና። ንሰባት ኣብ ግምት ኣእቲኻ ኣብቲ ናቶም ገጸ ባህርያት እንዳገበርካ ክትሕውሶም ከለኻ እዩ። እዚ ኸኣ ብኻልእ ገጸ ባህርያት ከኣኒ ክትሪኦ ከለኻ ከምዚ ዓይነት ማለት ብብርሃን ክትጥቀመሉ ከለኻ እቲ ዘሎ ግዜ ሰዓት ትሕልዎ፣ ሰዓት 6 ከባቢ እዩ ነይሩ። እቲ ጥበብ ሕጂ እዚ ሎንግ ኤክስፖዠር ከም ንነዊሕ፣ ላይክ፣ ኣርባዕተ ስእሊ ከለዋ፣ ኣርባዕተ ስእሊ ናይ ከክልተ ደቂቕ ናብ ሓደ ደቂቕ እየን ስኢለን። እሰን ከኣ ኮምፕረስ ትገብረን። ኮምፕረስ ማለት ከኣ ትጨፍልቆ ኣብ ሓደ ስእሊ ማለት እዩ። ሕጂ ነቲ ላይት፣ ኣብቲ ሓንቲ ስእሊ እቲኣ ላይት ትወስዳ፣ ኣብቲ ሓንቲ ስእሊ ከኣ ነቲኣ ማጃሕጃሕ ትወስደሉ። እሱ ከኣ ንክልቲኤን ኣብ ግምት ኣእቲኻ ተዋሃደን እሞ፣ እዚ ሓሳባት፣ እቲ ዘሎ ቢዚ፣ እቲ ዘሎ ምንቅስቃሳት ብኻልእ መገዲ ተርእዮ፣ ብብርሃን ክትገልጾ ማለት እዩ። እስከ ሙሴ፣ ብዘይካቲ ምልከት ካሜራ፣ ኣፍልጦ ካሜራ፣ ኣፍልጦ ስእሊ፣ እቲ ስነ ኣእምራዊ ምድላዋት ናይ ሰኣላይከ፣ ቅድመ ምስኣሉ ስነ ኣእምራዊ ምድላዋቱ ከመይ እዩ? ስነ ኣእምራዊ ወሳኒ እዩ ማለት እዩ። ነብስኻ ቁርብ እቲ ቦታ ክትዳለው ከለኻ ክትረግእ ኣለካ። ቅድሚ ዝኾነ ነገር ከም ዝበልካ ኮፍ ኢልካ ሓሲብካ ረጊእኻ ክትከይድ ኣለካ። ምስ ከድካ ኣብ ዘሎ ቦታታት ቦታ መጀመርታ ክትሪኦ፣ ድሕሪኡ ህዝቢ ክሕወሶ። ሶ ነቲ ህዝቢ ብኸመይ ክወስዶ እየ፣ ኣበይ ኣሎ? ኩሉ ሻዕ ክትገልጾ ከለኻሲ እዚኣ ቦታ ኣበይ እያ? ቦታ ክትገልጽ ኢኻ፣ ሰባት ክትገልጽ ኢኻ። ድሕሪኻ ገጾም ኢኻ ክትገልጾም። ኣብ ምንታይ ኩነታት ኣለዉ? እዚኣ መጀመርታ ግን ነብስኻ ከተዳልዋ ኣለካ፣ ክትርግእ ኣለካ። ዝኾነ ዝመጸካ ኸኣ ብዝኾነ ሕርቃን ዝኾነ መልሲ ወይ ዝኾነ ሕማቕ ነገር ክህልወካ ወይ ምጉርፋጥ ክህልወካ የብሉን። ሙሴ፣ ድሮ ዓርኪ ማእገር ኮንካ ኣለኻ ማለት እዩ። ንሕና እውን ተድልየና ኢኻ። ብሕጂ ከምዚ ንሪኦ ዘለና ኣብ ብዙሕ ነገራት ክሕግዘና ይኽእል እዩ ማለት እዩ። ጸገም የለን። በቲ ሞይኡ ሳምሪ፣ መደብና እንዳወዳእና ኢና መስለኒ። እወ፣ ዝተዋሃበና ግዜ እውን ኣብ ምእኻል እዩ ዘሎ። ቅድሚ ምስ ጋሻና ምስንባትና፣ ከምኡውን ንተዓዘብትና እውን ናብቲ ካልእ መደባት ኤሪ ቲቪ ምስጋርና፣ ኣብዚ ዘለዓልናዮ ኣርእስቲ ዘይተተንከፈ ወይ ድማ ክበሃል ነይርዎ እሞ ኣይበልናዮን ትብል ዝተረፈና ሕቶ ተሎ፣ ሓይልኣብ ዕድል ክበካ ንጋሻና ሙሴ ቴድሮስ ተሓተና እሞ ክንሰናበት ማለት እዩ። ጽቡቕ። እስከ ምናልባት ሰኣልቲ ጽባቐ እውን እደልዩ እዮም። ባህሪ እውን ክሕግዘካ ክኽእል ኣለዎ። ስለዚ ናይ መወዳእታ ሕቶና እውን ክትኮነልና፣ ነዚ ዘለና ባህርያዊ ጽባቐ ከም ሰኣላይ ከመይ ኢኻ ትምሰጠሉ? ከመይ ትድነቐሉ? እወ፣ ብጣዕሚ እዩ ጽቡቕ። ማለት ኩሉ ሻዕ በቲ ዘሎ ባህርያት ናህና፣ እቲ ዘሎ ሰዓታት ብምሕላው ማለት እዩ፣ እቲ ናቱ ዘድልዮ መገዲ ኢኻ ትውስኸሉ። ግዜ ጥራይ እዩ፣ ግዜን ርእስን ጥራይ እዩ ዝሓትት። ዝሓትት። ሓራይ ዝኸበርኩም ተኸታተልትና፣ ናይ ሎሚ ትሕዝቶ መደብ ማእገር እዚ ክትዕዘብዎ ዝጸናሕኩም እዩ ነይሩ። ከምኡ እውን ምስ ዕዱም ጋሻ ማእገር ሙሴ ቴድሮስ ዘካየድናዮ ዕላል እውን ኣብዚ ተዛዚሙ ኣሎ። ኣብ ዝቕጽል መደብ ብኻልእ ትሕዝቶ ኢና ክንራኸብ። ቅድሚኡ ግን ኣብ ቅድሚ ተዓዘብቲ ኮይነ ኣነ ኸኣ እቲ ዝገበርኩምለይ ህያብ ሕጂ ተተምጽኦ እኮ ጽቡቕ ነይሩ፣ ንተዓዘብቲ መርኣናዮም፣ ግን ኣብ ዝመጽእ ሰሙን ሒዝናያ ክንመጽእ እሞ ንተዓዘብትና ክነርእያ። ደጊመ ንኹላትኩም ኣባላት ጨንፈር ትምህርትን መንእሰያትን ኣዝየ ዘመስግነኩም ብሽመይን ብሽም ኩሎም ተኸታተልቲ መደብ ማእገር። የቐንየልና። ኣነ እውን ገለ ሕቶታት እኳ ነይርኪ ክኸውን ይኽእል እዩ፣ ግን ህያብኪ ክትርኢ ታዊኽኪ ዘለኺ። ሙሴ፣ ኣዚና ኢና ነመስግነካ ደጊምና። የቐንየልና። የቐንየልና። የቐንየልና ሙሴ።